ግርማይ ሓወይ፣ ሕጂ ተወዲእኒ እዩ፣ ተወዲእኒ። ክብሮም፣ ከምኡ ይትበል፣ ከምኡ ይትበል። እብል እምበር፣ እንታይ ኮይነ ዘይብል? ማለተይ፣ ቀስ ጌርካ ረዳእያ። ግደፈና በጃኻ፣ እዚኣ ፈጺማ ትርዳእ ኣይኮነትን፣ ኣይትርዳእን እያ። ኖ፣ ኣነ ከም ዝመስለኒ፣ እሳ ደይኮነት ምርዳእ ኣብያትካ፣ እስኻ እውን ትርዳእ ዘለኻ ኮይኑ ይስምዓኒ። ኣነ ደኣ እንታይ ዘይገበርኩ? እሞ እሳኸ እንታይ ዘይገበረት? እዚ ኩሉ እናነገርኩኻ፣ እሳ እኮ ሓንጎላ ዝኣዘዛ ተደይኮይኑ፣ ኣነ ዝብሎ ኣይትሰምዕ፣ ሰብ ዝብሎ ኣይትገብር። እቲ እሳ ትብሎ ከ እስኻኸ ትገብሮ ዶ? ኣይ ግርማይ፣ እሳ ትሓስቦ ትገብሮ ኩሉ ቀንጠመንጢ እዩ። እቲ እስኻ ትገብሮ እውን ኩሉ ንዓ ቀንጠመንጢ ክኸውን ኣሎ ማለት እዩ። ከመይ ገይሩ ቀንጠመንጢ ይኾና? ክንዲ ክበሪ ርዘኒ ዝበልኳ። ኦ፣ እቲ ጌጋ ሕጂ ኣብኣ ኣይኮነን ዘሎ። ኣብ መን ደኣ ኣባይ? ስማዕ እንዶ ፌሪ ሽኮር። እየ ሄኖከይ። ሰብ ሙሉእ ኣይኮነን ዝብል ዘረባ ብዙሕ ግዜ ይደጋገም እዩ፣ ሓቀይ? እወ ይደጋገም እዩ። ዋላ ተተደጋገመ ከማን ሓቂ እዩ። ብኸመይ ከምኡ ትብልላ? ወይ እዚ ሄኖክስ ሙሉእ ሰብ ድበሃል ደኣ እሞ ኣሎ ድዩ? ንኹሉ ሰብ ግን ሙሉእ ኣይኮነን ክንብሎ ኣይንኽእልን ኢና። ኣነ መቸም በዛ ነብሰይ ኣበር ዘይብሉ ሰብ ኣሎ ኣይብልን'የ። ኣሎ እምበር እንታይ ኮይኑ ዘየሎ። እዋይ፣ ሕራይ እስከ በል ንገረኒ፣ ሙሉእ ትብሎ ሰብ ከመይ ዝበለ እዩ? ኣነ ሙሉእ ዝብሎ ዶ? እወ። ከምዚ ከማኺ። ዋእ፣ ወሪድኒ። ትላገጸለይ ኣለኻ ምሽ? ናይ ብሓቂ፣ ናይ ምንታይ ላግጺ? ኣታ ስቕ እስከ በል። ስምዕኒ እሞ ፌሩዘ፣ ንስኽስ እንታይ ይጎድለኪ? ብዙሕ፣ መሊኡ። እንታይ ከ ሙሉእ ነገር ኣለኒ? ርኢኺ፣ እዚ ትዛረብዮ ዘለኺ ዘረባ ንባዕሉ ሓደ ካብቲ ሙሉእነትኪ እዩ። ብኸመይ? ጉድለት ኣለኒ ኢልኪ ምሕሳብኪ ንባዕሉ ሓደ ካብቲ ምልክት ልቦና ሙሉእነትክን እዩ። ኣታ በጃኻ ዋእ። ፌሩዝ፣ ናይ ቁም ነገር እየ ዝዛረበኪ ዘለኹ። ሕሰብዮ እሞ፣ ንስኽስ ጽብቕቲ፣ ኣዚኺ መልክዐኛ፣ ልቦናኺ መስፈሪ ዘይብሉ፣ ኣተሓሳስባኺ ምዕቡል፣ ንጽቡቕ እምበር ንሕማቕ ዘይትዕጠቒ ለባምን ርህርህትን እኮ ኢኺ። ቴንኪዩ ሄኖከይ። የቐንየለይ ግን ኣብዚሕካለይ። ፈጺመ ኣይብዛሕኩልክን። ካብዚ ንላዕሊ ንሓደ ሰብ ሙሉእ ዘብለክስ እንታይ ኣሎ? ሄኖከይ፣ ብልቢ እየ ዘመስግነካ። ግን ከኣ ሕማቕን ጽቡቕን፣ ጌጋን ቅኑዕን መናብርቲ ሰብ ስለ ዝኾነ፣ ኣነ ከኣ ካብዚ ዝብለካ ዘለኹ ርሒቐ ክነብር ስለ ዘይክእል፣ እስኻ ብኹሉ ነገር ምልእቲ ኢኺ ክትብለኒ ከለኻ እምብዛ ኣብዚሕካለይ። ምኽንያቱ ክኸውን ስለ ዘይክእል። ይኹነልኪ እምበር፣ እታ ሓቃ እንዲኺ ምቕባል ኣቢኽያ፣ ንዓይ ግን ፍልይቲ ፍጥረት ኢኺ። ዋይ፣ ከምዚኣ ተበልካ ከማን ትሓይሽ። ፌሩ ሽኮር እያ፣ ስተይ በል እባ። ሕራይ። እንታይ በል? ግርማይ፣ ሕጂ ኩሉ ነገራታ ክጻወሮ ኣይከኣልኩን፣ ክጻወሮ ኣይከኣልኩን። በል ክትፈልጥ፣ ንሳ ኸኣ ንኹሉ ነገራትካ ምጽዋር እያ ስኢናትካ። ከመይ ጌርካ ከምኡ ትብል? እወ፣ ከምኡ እዩ። ከጸዋውር ዝኽእል ነገር የብልኩምን። ፌሩዘይ ሽኮር፣ ናብቲ ኣዝዩ ዝመቀረ ህይወት ንምስግጋር ንወለዲ ምልኣኽ ጥራሕ ተሪፉና። በቃ፣ እንታይ ደኣ? እስከ ከመይ ከመይ ኢና ኣቦኻ ክንሕዞ? ናይ ምንታይ? ናይ መርዓ ፕሮግራም ዲኻ? እወ፣ ሕጸ ኣሎ፣ መርዓ ኣሎ፣ ኮታስ ኩሉ። እዋይ፣ ኣነ እኮ ሄኖክ መዓረይ እንድዒ ንስኻ ትብሎ እምበር፣ እዚ ሕጸ ገለመለ ተተረፈ ብዙሕ ኣየገድስን እዩ። ምሽ ኣለካ፣ ዋላ እቲ መርዓ ከማን ሕጽር ዝበለ ተኾነ ጽቡቕ። እዋ፣ እንታይ ኮንኪ እቲ ጽብቕቲ ፍጥረት? ንስኺ ትመስሊ ሉል ናይ ጽቡቓት ጽብቕቲ ፍጥረትሲ፣ እዋ፣ እንታይ ምሕጻሩ እቲ? ሓጎስ ብሓጎስ ክኸውን ኣለዎ እምበር። ሄኖከይ መዓረይ፣ እቲ ቀንዲ ዘገድስ ሓጎስ እኮ ኣብቲ ዝካየድ ናይ መርዓ ፕሮግራምን ጽምብልን ዘይኮነ፣ እቲ ብድሕሪኡ ዝምስረት ሓዳርን ንመርሖ ህይወትን እዩ። ዋይ ብእውነት ኢለ ንስኽስ። ኢሂ፣ ተጋግየ ድየ? ኖ፣ ኖ። እንታይ ደኣ? ጌጋ ደኣ እንታይ ክገብር ጥቓኺ ክቐርብ? እቲ ኣተሓሳስባኺ እምበር ገሪሙኒ። ቴንኪዩ ሄኖከይ መዓረይ፣ ዋላ እስኻ ንዓይ ከምኡ ኢኻ። መርሓባ ገነተይ፣ ደሓን ዶ? ጽቡቕ። ከመይ ቀኒኺ ንስኺኸ? ብጣዕሚ ጽቡቕ። ኩሉ ስድራ ከመይ ኣለዉ? ኩላትና ጽቡቕ ኣለና። ጽቡቕ ደሓን ኢና። እሞኸ? እምበላ፣ ክስታይ እንድየ ክብለኪ ደልየ ገነተይ። እንታይ? ሄኖክ እንታይ ኢሉኒ መስለኪ? ጽባሕ ንሲስተር ገነትን ንመምህር ዘርኣይንሲ ድራር ክጋብዞም ደልየ ኢሉኒ። እዋይ ግልብጥሽ! ዋእ! ንሕና ንዕድሞስ ንሱ ንዓና ክዕድመና? ዋእ! እሞ ከምኡ ኢሉኒ፣ ናይ ግድን ንገርዮም ከኣ ኢሉኒ። ዋእ! ኣይከውንን'ዩ፣ ኣይከውንን'ዩ፣ በጃኺ ኢለኪ ቅድም ንሕና ኣብ ገዛና ክንዕድመኩም። እሞ ንሱ ቀዲሙኩም ኣቲ ገነታ? ኪዲ፣ እዛረብ ኣለኹ ኢልኪ ዲኺ ጓለይ? ክንደይ ግዜ ድየ ከምኡ ኢለኪ ኣየዐወትክንን ንስኺ ግን። ደሓን ደሓን ገነታ፣ ጽባሕ እሞ ናቱ ትኹን ብድሕሪኡ ኸኣ ናትኩም። ኪዲ ግናይ፣ የፍሽልኪ ደኣ ንስኽስ። ዋእ፣ ደሓን ኣቲ ገነት ሓፍተይ? እሞ ጽባሕ ደኣ ኣንቲ ፌሩዘይ ዘርኣይ እኮ ዘየለ። ኤሄ፣ ናበይ ከይዱ? ንባጽዕ ገይሹ ኣሎ። ደሓን፣ እንታይ እሞ ጸገም ኣለዎ? ጽባሕ ምሽ ናትኪ ትኸውን፣ መምህር ዘርኣይ ምስ መጸ ኸኣ ንደግም። ገዛኺ መጺና መኪና ጌርና ክንወስደኪ ኢና። ዋይ፣ ኣንቲ፣ ንስኽስ ንበይንኺ እኮ ኢኺ። ኣቲ ገነተይ፣ ናይ ብሓቂ ዝኾነ ፕሮግራም ከይትገብሪ ገዛ መጺና ክንወስደኪ ኢና። ኧረ ሕራይ እስከ ቻው። ቻው ገነተይ መዓረይ፣ ብሩኽ መዓልቲ። ቻው። ወዲእኺ ገነታ? ንኺድ ምሽ? ዋእ፣ ምውዳእስ ወዲኣ። ኣንታ ሄኖክ፣ ዋእ፣ ኣንሕና ኣብ ገዛና ከይጋበዝናኩምሲ ንስኻ ንዓና ክትጋብዘና? ከምኡ ኣይትበሊ፣ ዝረኣየ ናይ ጸገም ኮይኑ። ሕጂ ግዳ ቦታ ምረጻ እሞ ውሰዳና። እ? ኣበይ ምሕሸና? ደስ ዝበለክን። እንታይ ቦታስ ባዕልኹም ምረጽዎ ደሓን። ደሓን ኣብ ዝኾነ ንዓናይ ጥራሕ ንደቀሰ። ውይ፣ ግርማይ ሓወይ። ከመይ ቀኒኻ? ደሓን ዶ ቀኒኻ? ጽቡቕ፣ ሰላም በሎም በዚኦም ከኣ። ባባ ግርማይ፣ ደሓን ዶ? ናበይ ደኣ ክንተባጋገሱ? ንበጋገስ ኣለና፣ ትሪኦም ኣለኻ ዶ እዞም ኣሕዋትና ድራር ክንጋብዘኩም ይብሉና ኣለዉ። ኣለሊኻያ ኣለኻ ዶ? እዚኣ ጓል ሓትነይ እያ፣ ፌሩዝ ትበሃል። እዚ ኸኣ ናይ ቀረባ መጻኢ በዓል ቤታ እዩ፣ ሄኖክ ይበሃል። ሲስተር፣ ከመይ ከመይ ክትገብርያ ዘለኺ ነዛ ሰብ? ከመይ ከመይ ተደልይዎ? ኣብ ቀረባ ግዜ ክምርዓዋ ኢለ ነግረካ ኣለኹ። መርዓኦም ከኣ ክትዕደም እኮ ኢኻ። በየን በየን ተራኺብኩም ዶ ክልቴኹም ጽቡቓት መርዓው ሰብ? ጽቡቓት። ምልኩዓት፣ ግሩማት እወ። መርዓውቲ። የቐንየልና፣ የቐንየልና። ቴንክ ዩ ባባ ግርማይ። ናይ ብሓቂ ክልቴኹምሲ ዓይኒ ትመልኡ ኢኹም። ወይ፣ ናይ ብሓቂ ሓቁ እዩ እታ እዚ። ዓይኒ ትመልኡ። የቐንየልና። ናይ ብሓቂ። ሕጂ ቅድሚ መርዓኦም ድራር ክንጋብዘኩም ኢሎም እንድዮም መጺኦም። ኣጋጣሚ ከኣ መምህር ከኣ ከምዛ ትሪኦ ገይሹ እዩ ዘሎ። ዋላ ንበይኑ ክንወስደኪ ይብሉኒ ኣለዉ። እዋ፣ ንዕናይ እንዶ ባባ ግርማይ፣ መምህር ዘርኣይ ከኣ ስለ ዘየለ ኣክንድኡ ምሳና ትድረሩ። እንታይ ትብሊ ጓለይ? ዋእ፣ ድራር እኳ ክንደየናይ ካሊእ ዘይትተርፍ መደብ ስለ ዘላትኒ፣ ግን ኮፍ ኢልና ነዕልል ደሓን። ሓቂ ባባ ግርማይ፣ ኣክንዲ መምህር ዘርኣይ ከኣ ትኾኑ። እወ፣ ደሓን እንታይ ይመስለኪ፣ ዘይትተርፍ ስራሕ ስለ ዘላትኒ እምበር ብኻሊእ ምኽንያት። ቀልጢፍካ ትምለስ እሞ ንዓና እንዶ ደሓን ደስ ክብሎ። ንዓና እኮ ምሳና ተትድረር ደስ ምበለና። እንታይ እሞ ቆልዓ ዓለም ገይረሉ ኣነ፣ ደሓር ከኣ ብሓንሳእ ኣብቲ መርዓ ክንበልዖ እንዲና። ሱስ ሱስ ደኣ ዓብዩ እንድዩ። ግን ሕጂ በይንና ክኾነልና ስለ ዝደለና እምበር። ስምዑ እባ። ክልቴኹም ጽቡቓት መርዓውቲሲ ብኻበይ ኢኹም ተራኺብኩም? ብኸመይ? ዋእ፣ እዞም ጽቡቓት እዚኦም ደይተመራረጹ ደኣ እሞ መን ክመራረጽ ኣንታ ግርማይ? እዋይ፣ ማለተይሲ፣ እቲ እንታይ ኢኹም ተጠቒምኩም? እቲ ተጠቒምኩምሉ ረቋሒ እስከ ንገሩኒ። እንታይ ተጠቒምኩም ክትመራረጹ ከለኹም? መልስሉ። ኣነ ብኸመይ መሪጸያ መስለኩም? ፌሩዝ ከም እትርእይዋ መልክዓ ጽብቕቲ እያ። ሕራይ። ኣብ ርእሲኡ ኸኣ ለባም እያ፣ መስተውዓሊት እያ፣ ትሕቲ እያ፣ ኮታስ ኩሉ ነገር እያ። ኩሉ በሊ ሂብኪ። ግደፍዮ እባ፣ ኩሉ ኢልኒ ዘይገደፈለይ። ንስኺ ኸ? መልስሉ። ኣነ ኸኣ። ኣጆኺ፣ ኣጆኺ። ማለሊ ኮረና እያ እምበር ብኻልእ ኣይኮንኩን። ሄኖክ ንፉዕ እዩ፣ ለባም እዩ። ልዕሊ ዝኾነ ነገር ከኣ ብዕድመ ከኣ ንመዛዘን። ኣንበሲት፣ እታ ብልበይ ዝነበረት ቶቕ ኣቢልካ፣ እታ ቀንዲ ረኺብካያ ኣለኺ። ሕጂ እንታይ ይመስለኩም? እዚ ኩሉ ትብሎ ዘለኹም ሓቂ እዩ። ሕጂ መልክዕ ብጣዕሚ ጽቡቕ እዩ፣ ግን መልክዕ ጥራይ በይኑ ወሳኒ ኣይኮነን። ጠባይ የድሊ፣ ልቦና የድሊ፣ ትሕትና የድሊ፣ ቁም ነገረኛ ምዃን የድሊ። ኣብ ጎኒ ጎኑ ቀንዲ ኸኣ ብዕድመ ተመጣጣኒ ክትከውን ኣለካ። ብዕድሜኻ ተመጣጣኒ እንተዘይኮንካ፣ ኩሉ ድልየትካን ሓሳባትካን ፋሕ እዩ ዝብለካ። ዕድመ ደኣ ወሳኒ እምበር፣ ኣንታ ግርማይ ሓወይ። ናይ ብሓቂ ወሳኒ ነገር። ሓደ ብቐረባ ዝፈልጦ ረኺብዎ ዘሎ ጸገም ክነግረኩም። ሩታ! ስምዕኒ፣ ከምዚ ኢልክን ኣበይ ኢኺ? ዋእ፣ ምሽ መርዓ ተዓዲምና ኣለና ኢልካኒ? ተቐራረቢ ክንከይድ ዶ ክትብለኒ ጸናሕካ? በሊ ነዴታት ክምሰል፣ ቀይርዮ። ቀይርዮ፣ ቀይርዮ! ጽቡቕ እንድየ ግዲ ዘለኹ። እንታይ ኮይነ ኢለ እየ ዝቕይሮ? ኣንቲ በጃኺ ናበይ ከም ንኸይድ ዘለና ትፈልጢ ዘለኺ? ክንደይ ክቡራትን ወራዙን ዘለዎ ቦታ እዩ። ቀይርዮ። ንዓኺ ሓፊርክስ ንዓና ከተሕፍረና? እንተኾንካ ኢኻ ትሓፍር። ደሓር ከኣስ ዘኹርዕ እምበር ዘሕፍር ኣይክደንን እዩ ሩታ። ትቕይርዮ ዲኽስ ኣይትቕይርዮ? ኣነ መቸም ጽቡቕ ኣለኹ እየ ዝብል። ኣይቅይሮን እየ ኸኣ። እንታይ ኮይነ ኢለ ጀለብያ ጀለብያ ተኸዲነ ወጀብጀብ ዝበልኩ? ቀይርዮ፣ ዘረባ ኣይትሰምዕን ማለት ድዩ? እንታይ ኢኻ ትብል ወደይ? ጸገም ጥራይ ድዩኸ? ኩሉ ሓሳብናን ድልየትናን ፈጺሙ ኣይራኸብን ኢሉ። ባባ ግርማይ፣ ንሱ ጥራይ ኣይኮነን ጉድ ረኺቡ። ንሳ እውን ዝገደደ እያ ጉድ ረኺባ። ተገዲድኪ ጓል 50 ዓመት ኩኒ እኮ እዩ ዝብላ ዘሎ። እወ፣ ኣነ እውን እኮ ከምኡ ኢለዮ። እቲ ጌጋ ምንታይ ይመስለኩም? ኣብታ እዋን ምርጫ ንሱ ንሓዳር ክመርጻ ኣይነበሮን፣ ንሳ እውን ክትመርጾ ኣይነበራን። ምኽንያቱም ናይ ክልቲኦም ዕድመ ዝጠልቦ ነገራት ሓደ ክኸውን ፈጺምካ ኣይክእልን። የስ፣ እሳ እያ እታ ጸገም። ኣብኡ እምበር ኣበይ ደኣ? እሞ ሕጂ እዚኦምሲ ጽቡቕ ኣለዉ ኢኻ ትብል ዘለኻ? እወ፣ ናይ ብሓቂ ጽቡቕ እወ።